سلام كم يمسكم خبركم تغطاتلتين لومي ربع 28 حاسة ساعة 9 مشاس تدالوا زينا ومساندو حيزنا لكم كارينا لنا كتكاتلنا بخبر زعدم بيترس منقص سارس زينا لوخ كتباو كوميشن حبرات هاجراتنا أفريقيا لمعاتها ووتاتات بيتحن ركباتها كايدون معلت حرستوت بمبزاح زتراغل مرط زرع عفون بمتوكار بدرجة زوا معكلا بس مرات ذكيرة معكل سلطنة حيلتات بوليس انتان دكم حارب بأتها حزا مزقف زي سلطنهم 3 أبالات بوليس أمريغون هاجرات معرب بحاوي تصاوتها كمزلوا منيستر قدات وطاي روسيا سيرجي لافروف انكيرون بيناوي قداتات أمريكا كند محنقو دبلوماسيا وزمدناتات كوينو خمزلو تقليتو روسيان سيمين كوريان تقبارا قدي مستبت حسم معاتن كبتار فزح قزرك بحكايدن ኣብ ኤርትራ ናይ ስራሕ ምብጻሕ ክፍጽም ዝቐነየ ልኡኽ ቁጠባዊ ኮሚሽን ሕብራት ሃገራትና ኣፍሪቃ ሎሚ ኣብ ልምዓታዊ ከባቢታት ዑደት ኣካይዱን ምስ ላዕለዎት ሰብ መዚእ መንግስቲ ኤርትራ ርክባት ቀጺሉን ጋዜጠኛ ዳናይት ገብሪ ህይወት ዘዳለወቶ ዜና ብመልክዕ ጸብጻብ ተዳሊሉሎ ይስዕብ بفتصامي صحفي قطباوي كوميشن حبرات هاجراتنا أفريقيا مستر كليفر غاتت زتمرح لؤخ لومي 28 نحاسة أمن الزبا دباروا زركب لمعاتو بوتاتات دحر مبصح مس منستر نقدن إندسترين آتو نصر الدين محمد صالح منستر مريت ماينا كبابن آتو تسفاي قبر سلاسة كم أون وانا دايركتر كفل معدن آتو ألم كبراب ركباتها كايدو لؤخ قطباوي كوميشن أفريقيا بساعتات قدم قطري أبز قبرو عدد ديغا غرغران مسؤوت أساسي روز السلاسة زلو تحت قرص صحيا وصعاتن حرشاوي نطفتاتن تعذبون بزملكتهم أكلات مجلتي تواهبوان منستر نقدن إندسترين آتو نصر الدين محمد صالح مثل لؤخ أبز قبرو ركب ኤርትራ ብዙሕ ጸጋታት እኳ እንተለዋ ናይ ሰደድ ዕድላት ግና ዛጊት ብዝግባእ ከም ዘይተመዝመዘ ብምሕባር ዝተመስረሐ ውዱእ ፍርያት ንምቕራብ ኣብ ዝካየድ ጻዕሪ ደገፍ ናይቲ ኮሚሽን ከም ዘድሊ ኣረዲኡ ልኡኽ ቁጠባዊ ኮሚሽን ሕቡራት ሃገራትና ኣፍሪቃ ምስ ሚኒስተር መሬት ማይና ከባቢና ኣብ ዝገበሩ ርክብ ከዓ ኣብዚ ሃገራት ብክሊማዊ ቅልውላው እምብዛ ተጸልየናሉ ዘለዋ እዋን ኤርትራ ኣብ ምህናጽ ስትራቴጂካውያን ድጋታት ብኣብነት ዝጥቀስ ስራሕ ከም ዘሰላሰለት እንትኾነ ኣብ ውሕሉል ምሕደራ ጓሓፍን ማይን ዘሎ ሕፅረታት ንምምላእ ኣብ ምምዕባል ዓቕምታት ምስቲ ኮሚሽን ንምስራሕ ዘሎ ድልውነት ገሊጹሎም ዋና ዳይሬክተር ክፍሊ ማዕድን ኣቶ ኣለም ክብራብ ድማ ኣብ ኣፍሪቃ ብሓፈሻ ኣብ ሃገራት ቀርኒ ኣፍሪቃ ድማ ብፍላይ ጌና ብድሆ ኮይኑ ዝቕጽል ዘሎ ቀረብ ጸዓት ኤሌክትሪሲቲ ከም ዝኾነ ብምሕባር ምስ ልምዓታዊ መደባት ተኣሳሲሩ ዝኸይድ ዘላቒ ፍታሕ ንምምጻእ ኣብ ኤርትራ ተተካኢ ጸዓትን ረስናዊ ጸዓትን ንምምዕባል ዝተበጋገሰ ውጥናት ከም ዘሎ ሓቢሩ ፈጻሚ ጸሓፊ ቁጠባዊ ኮሚሽን ሕቡራት ሃገራትና ኣፍሪቃ ሚስተር ክሌቨር ጋተተን የሪና ብዝሃቦ ሓበሬታ ሃገራት ኣፍሪቃ ናይ ልምዓት መደባተን ካብ ዞባውን ኣህጉራውን ፋይናንሳውያን ትካላት ብዝረኽብኦ ልቓሕ ከሰላስልኦም ምፍታነን ናብ ዝኸፍአ ድኽነት ይሸመን ከም ዘሎ ብምግላጽ መንግስቲ ኤርትራ ጸጋታቱን ዓቕሚ ሰቡን ኣጎሳጒሱን ኣኽቲቱን በብጽላቱ ቀዳምነት ኣብ ዝወሃቦ መዳያት ብቐንዱ ድማ ኣብ ፀሓያዊ ንፋሳውን ረስናውን ጸዓት ሕርሻ ንግድን ስታቲስቲክስን ቁጠባዊ ኮሚሽን ሕቡራት ሃገራትና ኣፍሪቃ ኣበርክቶ ከም ዝገብር ኣነጺሩ معلت حرصت بمبزاح زتداقل مرص زرع عفون بمتوكار بدرجة زوا معكل ب27 نحاسة عبس مرات ذكيرة مبزاح زتداقل مرص زرع عفون قدمهم سلطنة بزوسه 22 عبنتاوين حرصت بأستات 11 هكتار كم تفتنن أب صبو كنتات كم زركبن أب كفل حرشان مريتن حلفا هادو لمعات زراتي أتو أمانيل ولدت إن حبيرون زتداقل مرص زرع عفون قدمهم كاب وصاية تعديقو يمتس كم زنورة أبز اوان زغن بوشتاوى عاقمي بازح كم زلون حرصت كعدل مخوانون بتوساقي قليتون وانا دايركتر كفل حرشان مريتن أتو أسرات هايل بوغنو بمتحوار محادرتن وزباتات أبتي مسرح بمموغاس اتي مدب سفيحو كسرحالون كفتنن مدب كم زلو بريهون
ኣብቲ ኣጋጣሚ ዝተሳተፉ ኣብነታውያን ሓረስቶት ብግዲኦም እቲ ፈተነ ኣብ ዝሰፍሐ ቦታ ክካየድ ከምኡውን ኣብ እዋን ማሕረስ ዝረአ ምድንጓይ ትራክተራት ፍታሕ ክናደየሉ ተላብዮም ኣማሕዳሪ ዞባ ማእከል ኣቶ ፍሳሐ ሃይለን ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶምን ድማ እቶም ኣብነታውያን ሓረስቶት ንዝቐሰምዎ ስልጠና ብግብራዊ ዕዮ ኣብ ባይታ ብምትርጓሞም ድሕሪ ምምጓስ ናብ ዝለዓለ ደረጃ ንምብፅሑ ኣበርቲዖም ክሰርሑ ኣዘኻኺሮም ዝተዳቐለ ዘርዒ ዑፉን ባልዓት ናይ ምፅዋር ዓቕሚ ዘለዎ ኮይኑ ካብ 1 ሄክታር ልዕሊ 60 ኩንታል ምህርቲ ክርከቦ ከም ዝኽእል ኪላታት ገሊፆም ቤት ጽሕፈት ወለላን ንኡስ ለቃሕን ዞባ ማእከል ቁጥሪ ዓማዊልን ዝርግሐ ለቃሕን ብምዕባይ ቁጠባዊ ሂወት ኣብ ትሑት መነባብሮ ዝርከቡ ዜጋታት ንምምሕያሽ ሓያል ጻዕሪ ይገብር ከም ዘሎ ገሊጹ ኣካይድ ስራሕቲ ቤት ጽሕፈት ኣቶ ሳምሶም ዮሃንስ ንኤሪና ኣብ ዝሃቡ ሓበሬታት ዕላማ ብሰንኪ ሕቶ ትሕጃን ራሕቅን ካብ ወግዓውያን ትካላት ኣገልግሎት ልቃሕ ክረኽቡ ዘይክእሉ ኣብ ርሑቕ ገጠራትን ሓውሲ ከተማታትን ዝነብሩ ዜጋታት ኣብ ከባቢኦም ብቐሊሉ ልቃሕ ዝረኽብሉ ዕድል ንምፍጣር ኣፍራይነቶም ምዕባይ ከም ዝኾነ ብምጥቃስ ብጉጅለን ብውልቅን በብደረጁ ካብ 30,000 ክሳብ 150,000 ናቕፋ ልቃሕ ከም ዝፍቀድ ኣብሪሁ ኣብ ዞባ ማእከል ብመንገዲ ዝተዘርግሐ ዓዳዊ ባንክታት ኣብ ቀዳሞት 6 ዋርሕ ናይ 2024 ኣስታ 32 ሚልዮን ናቕፋ ልቃሕ ን10,264 ዓማዊል ከም ተዋህበ ዝሓበረ ኣቶ ሳምሶን ሕብረተሰብ ኣብ ምምላስ ልቃሕ ኣጥሪዎ ንዘሎ ንቕሓት ሞጊሱ ብዝረኸቦ ዕድል ተተባቢዐን መነባብሮን ኣብ ምምሕያሽ ዝነጥፋ ዘለዋ ዓማዊል ብወገነን ብ6,000 ናቕፋ ዝጀመሮ ልቃሕ ኣብ እዋኑ እናመለሳ መነባብሮን ኣብ ምቕያር ዝምስገን ገስጋስ ከም ዘርኣያ ብምሕባር መውል ዘርሕዎ ዘሎ ዕድል ብግቡእ እንተ ተጠቒምካሉ ርእሰ ማል ከም ዝኾነ ገሊፀን ፖሊስ ኤርትራ ኣብ ማእከል ስልጠና ሓይልታት ፖሊስን ጸጥታን ደቀ ምሓረ ንሓደ ወርሒ ብኣተሓዛ መዝገብ ብክልሲ ሓሳብን ግብርን ዝሰልጠኖም 30 ኣባላቱ ብ27 ናሓሰ ኣመሪቑ ኣብቲ ማእከል ሓላፊ ጨንፈር ፖሊሳዊ ትምህርቲ ሜጀር ዓንዶም መሓሪ ሰልጠንቲ ኣብ ኩለን ዞባታት ካብ ዝርከባ መደበራት ፖሊስ ዝተዋፅኡ ምዃኖም ብምሕባር ኣብ ንጥፈታት መደበር ፖሊስ ኣሰራርሓን ኣተሓዛን መዛግብቲ ሕጊ ከምኡውን ስነ ምግባር ህዝባዊ ርክባት ከምኡውን ምምካት ድራግን ናርኮቲክስን ዘጠቃለለ ትምህርቲ ከም ዝቀሰሙ ገሊጹ ኣብቲ ስነ ስርዓት ኣዛዚ መሰልጠኒ ማእከል ሓይልታት ፖሊስን ጸጥታን ብሪጋደር ጀነራል ኣድም ኮኮል ምክትል ኣዛዝቲ ማእከል ኮሎኔል ዘርኣይ ቃላብ ከምኡውን ሓላፊ ንኡስ ጨንፈር ምምሕዳር ፖሊስ ኤርትራ ሌተናል ኮሎኔል ሃይለ በርሀ ንሰልጠንቲ ወረቐት ምስክር ጸብለልታ ንዘርኣይ ድማ መተባብዒ ሽልማት ዓዲሎም ኣዛዚ ማእከል ስልጠና ሓይልታት ፖሊስን ጸጥታን ብሪጋደር ጀነራል ኣድም ኮኮል ኣብ ዝሃቦ መዛዘሚ ቃል ሰልጠንቲ ንዝቐሰምዎ ትምህርቲ ኣብ ቦታ ስራሕ ብቐጻሊ ስራሕን ጻዕርን ከማዕብሉን ናብ ካልኦት ከመሓላልፉን ተላብዩ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ሃገራት ምዕራብ ብሓዊ ፃወታ ከም ዘለዋ ሚኒስተር ጉዳያት ወፃኢ ሩስያ ሰርጌይ ላቭሮቭ ብ27 ናሓሰ ኣጠንቂቑ እዚ ዝተገልጸ ሃገራት ምዕራብ ብዝለኣኸኦ ሚሳይላት ተጠቒማ ንግዛኣት ሩስያ ከተጥቅዕ ንዩክሬን ፍቓድ ክህባ ከም ዝኽእላ ኣብ ዝእመተሉ ዘሎ እዩ እተን ሃገራት ዩክሬን ነቲ ሓደገኛ ስጉምቲ ክትወስድ ፍቓድ ምስ ዝህባ ሩስያ ኣብ ተጠቃምነት ኒውክሌሳዊ ኣፅዋር ንዝጸንሐ ፖሊሲ ዳግመ ግምት ከም ትገብረሉ ሚኒስተር ጉዳያት ወፃኢ ላቭሮቭ ኣሚቱ ዩክሬን ካብ ሃገራት ምዕራብ ብቆንዱ ከዓ ካብ ኣሜሪካ ንዝተረከበቶ ነዊሕ ርሕቀት ዝውንጭፍ ሚሳይል ግዛኣት ሩስያ ከተጥቅዓሉ ተደጋጋሚ ሕቶ ከተቐርብ ጸኒሓላ ይኹን እምበር እቲ ሕቶ ዛጊት ወታዊ ምላሽ ከም ዘይረኸበ ጸብጻባት የረዱ እዚ ከምዚ ኢሉ እንከሎ ዩክሬን ካብ ሃገራት ምዕራብ ዝተላእከላ ወታደራዊ ደገፍ ተጠቒማ ኣብ ኣውራጃ ኩርክስ ናይ ሩስያ ኣብ ዘካየደቶ ወታደራዊ ስርሒት ከቢድ ሰብኣውን ንዋታውን ክሳራታት ከም ዝገጠማ ሚኒስትሪ ምክልኻል ሩስያ ሓቢሩ ብመሰረተ ሓበሬታ ኣብቲ ዩክሬን ብዓይነቱ ፍሉይ ምዃኑ ክትገልጾ ዝጸንሐት ስርሒት ኣስታት 7,000 ወታደራት ከምኡውን ነፈርቲ ታንክታትን ካልኦት ተሽከርከርትን ዝርከቦ ልዕሊ 800 ወታደራዊ ንዋት ከም ዝኸሰረት ተፈሊጡ በይናዊ ዘይሕጋዊ እገዳታት ኣሜሪካ ቀንዲ ማሕንቆ ዲፕሎማስያዊ ዝምድናታት ኮይኑ ከም ዘሎ ፕሬዚደንት ኢራን መስዑድ ፔዜክሽያን ወቂሱ
እቲ ስጉምቲ ኣብ ዲፕሎማሲያዊ ጽላት ጥራይ ዘይኮነ ጠንቂ ቁጠባዊ ጸገማት እውን ኮይኑ ከም ዘሎ ዝተቐሰ ፕሬዚደንት ፔዜክሽያን ኣሜሪካ ኣብ ልዕሊ ኢራን ኣጽዲቓቶ ዘላ ዘይሕጋዊ እገዳ ከተልዕሎ ጸዊዑ ኩሉ መዳያዊ ዝምድና ኢራንን ኣሜሪካን ክመሓየሽ እንተኮይኑ እቲ እገዳ ክለዓል ከም ዝግባእ ብምጥቃስ ድማ ኣብቲ ጉዳይ ዲፕሎማሲያዊ ንጥፈታቱ ከም ዝሓይላ ነጺሩ መንግስቲ ኢራን በይናዊ ዘይሕጋዊ እገዳታት ኣሜሪካ ክለዓል ክጽውዕ ናይ ፈለማ ከም ዘይኮነ ጸብጻባት ይሕብሩ ኣሜሪካ ረብሓታታ ንምስማር በይናዊ እገዳታት ከም መሳርሒ ከም ትጥቀም ዝፍለጥ እዩ ሩስያን ሰሜን ኮርያን ትግባረ ናይቲ ቁጠባውን ንግዳውን ዝምድናን ንምድንፋዕ ዝተበጽሐ ስምዓት ንምቅልጣፍ ዝሕግዝ ርክብ ኣካይደን ላዕለዎት ሰመዝ ንግዲ ክልቴና ሃገራት ትማሊ 27 ናሓሰ ኣብ ከተማ ፒዮንግያንግ ሰሜን ኮርያ ኣብ ዘካየደዎ ርክብ ኣቐዲሙ ኣብ መንጎ መራሕቲ ክልቴና ሃገራት ዝተበጽሐ ስምዓት ኣብ እዋኑ ንምትግባር ከም ተራዳድኡ እዮም ኣፍሊጦም ብዘይካዚ ሩስያን ሰሜን ኮርያን ኣብ መዳይ ጸዓት ብሓፈሻ ሰደድ ባህርያዊ ጋዝ ድማ ብፍላይ ከተሓጋገዛ ኣብ ትርክብ ከም ተሰማምዓ ገሊጸን ፕሬዚደንት ቭላዲሚር ፑቲንን ኪም ጆን ኡንን ኣብ ዝሓለፈ ወርሒ ሰነ ኣብ ከተማ ፒዮንግያንግ ኣብ ዘካየደዎ ርክብ ሃገራቶም ኣብ ዝተፈላለየ ጽላታት ከተሓጋገዛ ዘኽእል ስምዕ ከም ተፈራረሙ ይዝከር ክልቴና ሃገራት ግዳማዊ ተጻብኦታት ብሓባር ንምምካት ከም ዝሰርሓውን ኣብቲ ኣጋጣሚ ከም ተሰማምዓ ዝፍለጥ እዩ ኣብ ሰፊሕ ከባቢታት ክፍለ ሃገር ሳኦ ፓውሎ ናይ ብራዚል ተኸሲቱ ዘሎ ባርዕ ሞረር ኣብ ውሽጢ ሰሙን ልዕሊ $180 ሚልዮን ዝግመት ቁጠባዊ ክሳራታት ኣውሪዱ ብሰንክቲ ኣብ ልዕሊ 350 ከባቢታት ኣጋጢሙ ዘሎ ባርዕ መንግስቲ ብራዚል ኣብ 50 ከተማታት ህጹጽ ናይ ሓደጋ እዋን ድንጋገ ከም ዝኣወጀ ተገሊጹ በታ ሓደጋ ሸሓቲ ሄክታር ጫካታት ከም ተሃምኾን ንዋታዊ ዕንወት ከም ዝወረደን ዝተቐሱ ጸብጻባት ብርክት ዝበላ ኣብያተ ትምህርቲ ንጥፈታተን ከም ዘወንዘፋ ኣረድዮም ነቲ ባርዕ ንምቁፅጻር ዝካየድ ዘሎ ስርሒት ዛጊት ዝጥቀስ ውፅኢት ስለ ዘይተረኽቦ ክሳራታት መሊሱ ክዛይድ ከም ዝኽእል ይእመት ኣብ ዝሓለፈ 6 ዋርሕ ኣብ ብራዚል ብዝተኸስተ ባርዕ ሞረር ዝወረደ ኩሉ መዳያዊ ክሳራታት ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ብልዕሊ 700 ክብ ከም ዝበለ ጸብጻባት የረዱ ብራዚል ብሳዕቤናት ክሊማዊ ምምዝባል ብተረጋጋሚ ካብ ዝጥቃዓ ሃገራት ምዃና እዩ ዝግለጽ ህዝባዊት ሪፓብሊክ ቻይናን ኣሜሪካን ትማሊ 27 ናሓሰ ሓድሽ ዙርያ ስትራቴጂካዊ ዝርብ ከም ዘካየዳ ሓቢረን እቲ ኣብ መንጎ ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግዩን ኣማኻሪ ሃገራዊ ጸጥታ ኣሜሪካ ጃክ ሱሊቫንን ኣብ ከተማ ቤይጂን ዝተካየደ ዝርብ ንተወሳኺ ዲፕሎማሲያዊ ርክባት ባይታ ከጣጥሕ ከም ዝኽእል ተኣሚቱሎ ሚኒስተር ዋንግዩ ቻይና ንክልቴና ሃገራት ብማዕረ ብዘርብሕ መንገዲ ክዝቲ ድሉቲ ከም ዘላ ብምጥቃስ ኣሜሪካ ተመሳሳሊ ቁርብነት ክህልዋ ጸዊዓ ህዝባዊት ሪፓብሊክ ቻይናን ኣሜሪካን ፍልያትን ንምጽባብ ናይ ላዕለዎት ሰመዝ ርክባት ከካይዳ እኳ እንተጸንሓ ዛጊት መሰረታዊ ፍታሕ ከምጽኣ ከም ዘይከኣላ ግና ጸብጻባት የረዱ ኣማኻሪ ሃገራዊ ጸጥታ ኣሜሪካ ጃክ ሱሊቫን ብዕድመ ሚኒስተር ጉዳያት ወጻኢ ቻይና ዋንጊ ካብ 27 ክሳብ 29 ናሓሰ ኣብ ቻይና ዑደት ይፍጽማሎ ቻይና ላዕላውነትን ግዛታዊ ሓድነትን ናይ ዝኾነት ሃገር ክትሕዝ ድሌት ይኹን መደብ ከም ዘይብላ ሓቢራ እዚ ዝተገልጸ መንግስቲ ጃፓን ወተሃደራዊ ተነፋሪት ቻይና ብ26 ናሓሰ ንክለ ኣየር ሃገሩ ከም ዝተሓሰት ድሕሪ ምኽሳስ እዩ ነቲ ክሲ ዝነጸገ ኣፈኛ ሚኒስትሪ ጉዳያት ወጻኢ ቻይና ሃገሩ ንክለ ኣየር ጃፓን ክትሕዝ ኣንቂዳ ከም ዘይትፈልጥ ኣረድዩ ኣብ መንጎ ክልቴና ሃገራት ክፍጠር ዝኽእል ዘይምቅዳው ብዘተ ክፍታሕ ከም ዝግባእ ህዝባዊት ሪፓብሊክ ቻይና ሓቢራላ ኣብ ኣሜሪካ ኩቱር ዋዒ ዘሰዓቦ መጠን ሞት ኣብ ዝሓለፈ 25 ዓመታት ብዕጽፊ ከም ዝወሰኸ ጸብጻባት ሓቢሮም ብመሰረቶም ጸብጻባት ብሰንክቲ ተርእዮ ኣብ 1999 ኣሳት 1,000 ዝነበረ መጠን ሞት ኣብ 2023 ናብ ልዕሊ 2300 ክብ ከም ዝበለ ተፈሊጡሎ ካብ 2016 ክሳብ 2023 ኣብ ዝነበረ ዓመታት መጠን ሞት ዓመታዊ ብኣሳት 17% ከም ዝወሰኸ ኣብቲ ጸብጻብ ተጠቒሱሎ ክሊማዊ ነውፂ ብዝሰዓቦ ኩቱር ዋዒ ብደረጃ ዓለም ዓመታዊ ኣስታት ፍርቂ ሚልዮን ሰባት ከም ዝሞቱ ዝጠቐሰ ውድብ ሕብራት ሃገራት ንምክትኡ ቁልጡፍ ስጉምቲ ምስ ዘይውሰድ እቲ ኣሃዛ ኣብ ቀረባ መጻኢ ብዕጽፊ ክዛይድ ከም ዝኽእል ከጠንቅቕ ጸኒሕሎ ዝኸበርኩም ተኸታተልቲ ዜና ንምፍጻም ሃርስታቱ ልኡኽ ቁጠባዊ ኮሚሽን ሕብራት ሃገራትና ኣፍሪካ ልምዓታዊ ቦታታት በፂሑን ርክባት ኣካይዱን
معلت حرصت عب مبزح استراغله مرض زرع عفون بمتكار بدرجة زوا معكل لابس مرات ذكيرة معكل سلطنة حيلتات بوليس انتقطان دكا محارب اتحازا مزقب زي سلطنهم 3 أبالات بوليس عمريغون هاجرات معراب بحاوي تصاوتها كمزلوا منستر قداية وطاي روسيا سيرجي لافروف تنكيغون بيناو قراتات أمريكا كأند محنقو دبلوماسيا وزمدنتات كوينو خمزبت قليزون روسيان سيمين كوريان تقبارا قد مستبت حسم معات المكلطة فزحك زركت أكايدن خبركم تخطاطلتي زينا تفتيمو مستر مدبعتنا